በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላከ አበዊነ ለዘብጽሐነ እስከ ዛቲ ሰዓት ቅድመ ኩሉ ልዕሊ ኩሉ ናብዛ ሰዓት እዚኣ ዘብጽሐና ናይ አቦታትና ናይ ቅዱሳን አምላኽ ናትና እውን አምላኽ ቅዱስ እግዚአብሔር ስሙ ዝተኸበረን ዝተመስገነን ይኹን። እማ አምላክ ወላዲታ አምላክ ቅድስተ ቅዱሳን ድንግል ማርያም ስለ ፍጹም አዶነታ ስለ ፍጹም ክብራ ክብርን ምስጋናን ይብጽሐያ። ከምኡውን ቅዱሳን አቦታትና ቅዱሳን አዴታትና ብዝተወሃቦም ክብሪ መጠን ኩሉ ምስጋና ይብጽሐዮም። ኣብ ዝተፈላለየ ዓለም ኮይንኩም እዚ መንፈሳዊ ሚድያ እዚ እትከታተሉ ስድራ እግዚአብሔር ኣብ መስቀል ተሰቂሉ ፍጹም ዝኾነ ሰላሙ ብዝሃበና ብኢየሱስ ክርስቶስ ፍጹም ሰላም ከመይ ትጸንሑ ከመይ ትኾኑ ሰላም እግዚአብሔር ምስ ኩላትኩም ይኹን። እንኳዕ ንቤትና ንቅድስተ ቅዱሳን ዝተወለደትሉ ናይ ልደት በዓል እንዝክረሉ ብሰላም አብጽሐኩም አብጽሐና። ሎሚ እግዚአብሔር አምላኽ ብሰላምን ብጥዕናን ናይ የካቲት ወርሒ ወዲእና ናብ መጋቢት ወርሒ ልደታ ለማርያም ኢልና እናኽብረሉ መጋቢት ሓደ ብሰላም በጺሕና ኢና። ናብዛ ዕለት እዚኣ ክንበጽሕ ዝገበረና ናይ አቦታትና አምላክ ቅዱስ እግዚአብሔር ስሙ ዝተኸበረን ዝተመስገነን ይኹን። እዛ ወርሒ መጋቢት እዚኣ ዝተባረኸት እንሕጎሰላ ዝነብዑ ኩሉ ንብዓቶም ዝሕብስሉ ተስፋ ዝቆረጹ ድማ ተስፍኦም ዝቕጽልሉ ዝተመዛበሉ ካብ ገዝኦም ድማ ዝወፁ ናብ መረበቶም ዝምለስሉ ናይ ሰላም ናይ ፍቕሪ ወርሒ ንክኾነልና ንኣምላኽና ናይ እግዚአብሔር ቅዱስ ፍቓድ ይኹነልና። ወልሻዕ ዕለት ሓደ ብኦርቶዶክሳዊት ተዋህዶ ቤተ ክርስቲያን ናይ እምቤትና ናይ ቅድስተ ቅዱሳን ናይ ድንግል ማርያም ናይ ልደታ በዓል መዘከርታ ንገብር ኢና። እምቤትና ቅድስተ ቅዱሳን ድንግል ማርያም ኣብ እያ ተወሊዳ ስለናታ ልደትስ ነቢያት አበው ካልኦት ቅዱሳን አቦታትና እንታይ ኢሎም ትንቢት ተናጊሮም እንታይ ኢሎም አምሂሮም ዝብል ንህይወትና ዝጠቅም ንዓና ድማ ዝረብሕ ቃሉ አምላኽና ቅዱስ እግዚአብሔር ንከምህረና ቅዱስ ፍቃዱ ይኹነልና። እምቤትና ቅድስተ ቅዱሳን ድንግል ማርያም ዝተወለደትሉ ጉንበት ሓደ እዩ። እዚ ዓመታዊ ክብረ በዓል ኢና እናኽብሮ። በብወርሒ ዕለት ሓደ ክኾን እንተሎ ድማ ናይ እምቤትና ናይ ድንግል ማርያም ናይ ልደታ ዕለት እዩ ኢልና መዘከርታ ንገብር ኢና። እዛ ዕለት እዚኣ ቅዱስ ኤፍሬም ኣብ ውዳሴ ማርያም አክሊለ ምክህነ ወመሰረተ ንጽህነ ኢሉ ኣብ ውዳሴ ማርያም ዘሰሉስ ናይ መመክሒትና ዘውዲ ናይ ንጽህናና መሰረት ዝበላ ወላዲተ አምላክ እምቤትና ቅድስት ድንግል ማርያም ዝተወለደትሉ ዕለት እዩ። ነቢዩ ኢሳይያስ ድንግል ትጸንስ እያ ወዲ ድማ ክትወልድ እያ ኢሉ ትንቢት ዝተናገረላ ድንግል ሎሚ ዝተወለደትሉ ዕለት እዩ። እዛ ዕለት እዚኣ ልበ አምላክ ዳዊት እታ ንግስቲ ክዳን ወርቂ ተጎናጺፋ ተጎልቢባን ኣብ የማንኻ ትቕመጥ እያ ኢሉ ኣብ መዝሙር 45 ቁጽሪ 9 ዝተናገረላ ንግስቲ ዝተረኸበትሉ ዕለት እያ። ቅዱስ ዮሐንስ ብረአዩ ፀሓይ ዝተወንዘፈት ወርሒ ኣብ ትሕቲ እግራ ዘለዋ አክሊል ከዋኽብቲ
ኣብ ርእሳ ዝደፍአት ኢሉ ዝመስከረላ ኣዶ ብርሃን ድንግል ማርያም ዝተወለደትሉ ዕለት እዩ። ናታ ልደት ከም በጻሒ ጋሻ ከም ውሕጅ ማይ ፈሳሲ ብድንገት ዝተኸሰተ ኣይኾነን። ኣቐዲሞም ብትንቢትን ብምሳሌን ብረኣይን ድሕነት ወዲ ሰብ ዝጽበዩ ዝነበሩ ቅዱሳን እናተገለጸ ዝነበረ እዩ። ናይ እመቤትና ቅድስተ ቅዱሳን ድንግል ማርያም ልደት ብነቢያት አንደበት ከምዚ እዩ ነይሩ። ልበ ኣምላክ ዳዊት እዚ ንጉስ ናይ እስራኤል እግዚአብሔር ከም ልበይ ኢሉ ዝጸውዖ ንጉስ ስለናያ ዘርኢ ሓረግ ብመንፈስ ቅዱስ ገላጽነት ክናገር እንተሎ ብትንቢት ከምዚ ኢሉ ተናጊሩ እዩ። መሰረታ ኣብ ዝተቀደሱ እምባታት እዮም። ኣብ መዝሙር 87 ቁጽሪ 1 ከምዚ ኢሉ ልበ ኣምላክ ዳዊት ስለ ናይ ድንግል ማርያም ስርወ ልደት ካብ ቤተ መንግሥትን ቤተ ክህነትን ስለ ምዃኑ ወለዳ ድማ ኢያቄምና ሐና ከም ዝኾኑ ከም ዝወልድዋ መሰረታ ኣብ ዝተቀደሱ እምባታት እዮም ኢሉ ተናጊሩ እዩ። እዞም ዝተቀደሱ እምባታት ዝተባሃሉ ድማ ናይ እመቤትና ናይ ቅድስተ ቅዱሳን ድንግል ማርያም እትውለደሉ ዘርኢ ሓረግ ቅዱሳን ምዃኖም ክናገር እንተሎ እዩ። እቲ ትንቢት ሓቀኛ ምዃኑ ናይ ድንግል ማርያም ድማ ልደታ ካብ ዝተቀደሱ እምባታት ምዃኖም ቤተ ክርስቲያን ኣስማዕሚዓ ትውልዳ ካብ ዳዊት ንጉስ ወገን ምዃኑ ተምህረና እያ ተረድአና እያ። ምክንያቱ ኣቡኣ ካብ ናይ ዳዊት ወገን ካብ ንጉስ ዳዊት እዩ። ባዲኣ ድማ ካብ ካህናት ወገን ካብ ነገደ ኣሮን እዩ። ነዚ ድማ ቤተ ክርስቲያን ብልደታ ዕለት ዝተወለደትሉ ካብ ዝተቀደሱ እምባታት ምዃኑ ተምህረና ትነግረና እያ። ቅዱስ መጽሓፍ ክነንብብ እንተለና ኣብ ትንቢተ ኢሳይያስ ምዕራፍ 11 ቁጽሪ 1 ከምዚ እዩ ዝብል። ነቢዩ ኢሳይያስ ቁጽሩ ካብቶም ዓበይቲ ነቢያት እዩ። ስለ ዝመጽእን ስለ ዝሓለፈን ነገር መንፈስ ቅዱስ ገሊጽሉ ዝተናገረ ነቢይ እዩ። ስለ ድንግል ማርያም ትውልዲ ድማ ካብ ነገደ እሴ ከም ዝኾነ ንሳ እውን ብህቱም ድንግልና ጸኒሳ ብህቱም ድንግልና ከም ትወልድ ክናገር እንተሎ ከምዚ በለ። ካብቲ ጉንዲ እሴ በትሪ ክወፅእ እዩ። እሴ ማለት ናይ ልበ ኣምላክ ዳዊት ኣቦኡ እዩ። ካብ ሱሩ እውን ቁጥቋጥ ክፈሪ እዩ ኢሉ ኣብ ትንቢት መጽሓፉ ምዕራፍ 11 ተናጊሩ እዩ። ቤትና ቅድስተ ቅዱሳን ድንግል ማርያም በትሪ ካብ እሴ ጉንዲ ክትርከብ እያ ኢሉ ከም ዝተናገረ ልበ ኣምላክ ዳዊት ዝተረኸበትሉ ዕለት ሎሚ እዩ። ስለዚ ኢና ድማ ናይ እመቤትና ቅድስተ ቅዱሳን ድንግል ማርያም ልደት ብዓብይ ድምቀት እናኽብሮ። እዚ መሰረት ብምግባር ሊቁ ቅዱስ ኤፍሬም ኣብ ውዳሴ ማርያም ዘሰንበት ክናገር እንተሎ ተፈሲሒ ኦ ማርያም ርግብ ሰናይት ዘወለድሽ ለነ ዘእግዚአብሔር ቃለ አንቲ ውእቱ ጽጌ መዓዛ ሰናይ እንተሰረጸት እምስርወ እሴ። ሰናይ ርግቢት ደስ ይበልኺ ካብ ጉንዲ እሴ ዝተረኸብኺ መዓዛኺ ዝተፈተወ
እግዚአብሔር ቃል ኢየሱስ ክርስቶስ ዝወለድኺ እናበለ ዘመስገና ንዚእዩ ኣብ ውዳሲኡ ክንዲ ኣቦታትኺ ውልድ ተወለዱልኺ ኢሉ ልበ ኣምላክ ዳዊት ከም ዝተናገሮ ውልድ ዝተባሃልና ንሕና ናይ ኣቦታትና ዘመስገንዋ ዘወደስዋ ሒዝና እምቤትና ቅዱስ ድንግል ማርያም ነመስግና ኢና። ጠቢቡ ሰሎሞን ስለ ድንግል ማርያም ክናገር እንተሎ መርዓተይ ካብ ሊባኖስ ንዒ እናበለ ቤትና ቅድስተ ቅዱሳን ድንግል ማርያም ዝተወለደትሉ ናይ ትውልድ ቦታኣ ኣብ ሊባኖስ ከም ዝኾነ ብትንቢት መነጽር ክናገር እንተሎ ኣውዚ ንምልከት ኢና። ናይዚ ትንቢት እዚ ምስጢር ድማ እምቤትና ቅድስተ ቅዱሳን ድንግል ማርያም ኣብ ሊባኖስ ተወሊዳ ናይ ነቢያት ትንቢት ድማ ፈጺማ እያ። ኣቐዲሙ ግን ወዲ ልበ ኣምላክ ዳዊት ዝኾነ ናይ ጥበብ ነገር እግዚአብሔር ዝገለጸሉ ንጉስ ሰሎሞን ክናገር እንተሎ ግን መርዓተይ ካብ ሊባኖስ ንዒ ናባይ ካብ ሊባኖስ ንዒ እናበለ ስለ ድንግል ማርያም ኣብ እምባ ሊባኖስ ከም ትውለድ ብትንቢት ተናጊሩ እዩ። ቅድስተ ቅዱሳን ድንግል ማርያም ጉንበት ሓደ ብ15 ዓመተ ዓለም ቅድመ ልደተ ክርስቶስ ኣብ ሊባኖስ እምባ ተወሊዳ እያ። ስለዚ ስለ እምቤትና ቅድስተ ቅዱሳን ድንግል ማርያም ናብዚ ዓለም እዚ መጺኣ ከም ትውለድ እትውለደሉ ቦታ ድማ ኣበይ ምዃኑ መንፈስ ቅዱስ ኣብ ነቢያት ቀዲሞም ኣብ ዝነበሩ ኣቦታት ንክናገሩ እናገበሮም ከም ዝነበረ ናይ ድንግል ማርያም ልደት ድማ ሰቂሉ ብድንገት ዝመጽእ ከም ዘይኮነ ነቢያት ድማ ብኣንደበቶም ዝተናገሩላ ትንቢት ተናጊሮም ምሳሌ ድማ መሲሎም ዝተናገርዎ ምዃኑ ክንፈልጥ ክንርዳእ ይግብአና። እምቤትና ቅድስተ ቅዱሳን ድንግል ማርያም ኣብ እምባ ሊባኖስ ንክትውለድ ምኽንያት ዝኾነ ኣብ ማህፀን እናሃለወት ነገረ ማርያም ከም ዝነግረና ናይ ኣርባን ጓሉ ዓይኒ ስለ ዘብርህት እዩ። ሳይሚና ዝበሃል ወዲ ጤሎቅ ድማ ካብ ሞት ስለ ዘተንስአቶ እዩ። ስለዚ እግዚአብሔር መልአኩ ልኢኹ መልአኩ ቅዱስ ገብርኤል ድማ መጺኡ ንኢያቄም ኣይሁድ ብቕንዓት ተላዒሎም ኣብ ልዕሊኦም ድማ ክፉእ ነገር ከም ዝሓሰቡ ነጊሩ ካብቲ ዘለውዎ ቦታ ወፂኦም ናብ ሊባኖስ እምባታት ንክኸዱ ተገሊጹ ነጊርዎ ነይሩ እዩ። ስለዚ እምቤትና ቅድስተ ቅዱሳን ድንግል ማርያም ብዚ ምኽንያት እዚ ኣብ ሊባኖስ እምባ ተወሊዳ ንዒ እም ሊባኖስ ኣቲ መርዓተይ ንዒ እም ሊባኖስ እናበለ ወዲ ልበ ኣምላክ ዝኾነ ጠቢቡ ሰሎሞን ኣብ መኃልየ ዘሰሎሞን ምዕራፍ 4 ቁጽሪ 8 ዝተናገሮ ነዚ እዩ። ካብ ትንቢት ብተወሳኺ ናይ ድንግል ማርያም ልደት ብረኣይን ብምሳሌን ኣቐዲሙ ዝተገለጸ እዩ ነይሩ። ካብዚ ማእኸል ካብኣ 7 ትውልዲ ቅድሚት ዝኾኑ ቴክታና ጴጥሪቃ ከምኡ እውን ወለዳ ኢያቄምና ሃና ራእይ ተመልኪቶም ነይሮም እዮም። እዞም ናይ ድንግል ማርያም መበል 7 ትውልዲ ዝኾኑ ቴክታና ጴጥሪቃ ኣብቲ ዘመን እሱ ካብ ዝነበሩ ሰባት ብሃፍቲ ዝበለጹ ነገር ግን መኻናት ዝነበሩ ሰባት እዮም። መኻናት ይኹኑ እምበር ንእግዚአብሔር ብምፍራሕ ኮይኖም ዘመስግኑ ሕጉ ድማ ዝፍጽሙ ሰባት እዮም ነይሮም። ዕለት ዕለት ድማ ናብ መቅደሱ እናኸዱ እግዚአብሔር ውላድ ክህቦም ድማ ይጽልዩ ነበሩ። ብረኣይ ድማ ከም ዝተመልከቱ ምራኽ
ምራኽ ክትወልድ እንተላ እስካብ ሓምሻይ ድማ ተመልከቱ እታ መበል ሓምሻይ ምራኽ ድማ ወርሒ ክትወልድ እንተላ እታ ወርሒ ድማ ፀሓይ ክትወልድ እንተላ ተመልከቱ ሕልሚ ናብ ዝፈትሕ ሰብ ድማ ኸዱ ብሩኻን ዝኾና ደቂ ኣንስትዮ ክትወልዱ ኢኹም እታ ወርሒ ድማ ካብ ፍጡራን ብላዕሊ ዝኾነት ቅድስቲ ክትወልዱ ኢኹም ናይ ፀሓይ ነገር ግን ኣይተገለጸለይ በሎም ግዜ ተርጉሞ ኢሎም ናብ ገዝኦም ኸዱ እግዚአብሔር ጸሎቶም ስለ ዝሰምዐ ድማ ሄምን ጸነሰት ዴርደን ድማ ተወለደት ቶናን ከምኡ እውን ቶናን ሲካራ ድማ ሄርሜላ ድማ ሃና ወለደት እታ ናይ መጀመርያ ጓሎም ሄሜን ኢሎም እዮም ፀዊዖማ እግዚአብሔር ስእለትና ጸሎትና ሰሚዕና እዩ ክብሉ እንተለው ሃና ድማ ንኣካለ መጠን ምስ በጽሐት ካብ ይሁዳ ወገን ዝኾነ ንኢያቄም ድማ ኣመርዐዋ ንኢያቄም ምስ ኣመርዐዋ ድማ ንቤትና ንቅድስተ ቅዱሳን ንድንግል ማርያም ጸልዮም ድማ ተማሐጺኖም መጽዋዓ ኣትዮም ድማ ወለዱ ኣቀዲሞም ቤትና ቅድስተ ቅዱሳን ድንግል ማርያም ቅድሚ ምውላዶም መኻናት እዮም ነይሮም ግን እግዚአብሔር ጸሎቶም መልስ ዝህበሉ ግዜ ምስ በጽሐ ንሃና ብዚ መልክዕ እዚ እዩ ሕልሚ ርእይዋ ሃና ጻዕዳ ርግብ መጺኣ ኣብ ርእሳ ትቕመጥ እንተላ ካብ ርእሳ ድማ ብእዝና ጌራ ኣብ ማህፀና ክትድቅስ ወይ ከዓ ክትቕመጥ እንተላ ተመልኪታ እዚ ሕልሚ እዚ ድማ ንኢያቄም ነገረቶ ጻዕዳ ምዃና ንጽህናኣ ቅድስናኣ እዩ እታ ርግቢት ዝተባሃለት ድንግል ማርያም እያ ኣብ ርእሰይ ተቐመጠት ኢላ ከም ዝተናገረት ተቐሚጣውን ብእዝነይ ኣተወት ኢላ ከም ዝተናገረት በብስራተ ገብርኤል ሰሚዓ ብግብረ መንፈስ ቅዱስ ኣምላክ እትጸንስ ንጽሕቲ ርግቢ ዝተባሃለት ድንግል ማርያም ከም ትወልድ ከርድእ እንተሎ እዩ ስለዚ ሃና ዝረኣየቶ ስለም ቤትና ስለ ድንግል ማርያም ከም ትወልድ እዩ እታ ወርሒ ዝተባሃለት ኢያቄም ድማ ብተመሳሳሊ ረኣይ ርእዩ ስለ ዝነበረ ንሃና ነገራ ሸውዓተ ሰማያት ተኸፊቶም በላ ጻዕዳ ኦፍ ኣብ ርእሰይ ክቕመጥ እንተሎ ረኣኹ ኦፍ ዝተባሃለ ኣካላዊ ቃል ኢየሱስ ክርስቶስ እዩ ጻዕዳ ድማ ባህሪ እዩ ሸውዓተ ሰማያት ክብል እንተሎ ድማ ናይ እግዚአብሔር ወልድ ፉሊ ባህሪኡ እዩ እግዚአብሔር ባህሪ ማለት እዩ ምሉእነቱ ስፍሓቱ እናበልና ልዕልኑ እበዩ መንግስቱ እናበልና እንጠቅሶ ማለት ኣብ ርእሰይ ክቕመጥ እንተለኹ ረኣኹ ማለት ድማ ናይ ድንግል ማርያም ባህሪኡ ገይሩ ካብኣ ከም ዝውለድ ኢየሱስ ክርስቶስ ዘምልክት እዩ ማለት ስለዚ ነገረ ማርያምና ነገረ ክርስቶስ እዮም እዞም ቅዱሳን እዚኦም ተመልኪቶም ማለት ስለዚ ናይ እምቤትና ናይ ድንግል ማርያም ልደት ካብ ትንቢት ብተወሳኺ ምሳሌ ከምኡውን ብራእይ ኣቀዲሙ ዝተገለጸ ከም ዝነበረ ሊቃውንተ ቤተ ክርስቲያን የምህሩና ኦርቶዶክሳዊት ተዋህዶ ቤተ ክርስቲያን እውን ትነግረና እያ ተረድእና እያ ማለት እዩ ስለ እምቤትና ቅድስተ ቅዱሳን ድንግል ማርያም ልደት ብሓድሽ ኪዳን ለለው ሊቃውንቱ እውን ብዚ መንገዲ እዚ ኣምስጢሮም ገሊጾም እዮም ብፍላይ ቅዱስ ያሬድ ስለ እምቤትና ቅድስተ ቅዱሳን ድንግል ማርያም ክናገር እንተሎ ማርያምስ ኢሉ ኣብ ኣዳም ከርሱ የቃሓቆ ከም ጻዕዳ ዕንቁ ታብርህ ነበረት ኢሉ ስለ ንጽህና ስለ ቅድስና ስለ ድንግል ማርያም ተናጊሩ እዩ ናይ ዓለም ብርሃን ዝኾነ ኢየሱስ ክርስቶስ ድማ ከም ትወልድ ኣመሳጢሩ ተናጊሩ እዩ ቅዱስ ያሬድ ስለ እምቤትና ድንግል ማርያም ናይ ሓረግ ትውልዳ ክናገር እንተሎ ከምዚ ኢሉ እዩ ተናጊሩ ሱራ ኣብ ምድሪ ጫፋ ኣብ ሰማይ ዘላ ሓረገ ወይን ኢሉ ተናጊሩ እዩ
نحنا እውን መዝሙር ክንዝምር እንተለና እንተ በምድር ሰራዊሃ ወበሰማይኒ አይጹቂሃ ሐረገ ወይን ድንግል ሐረገ ወይን እናበልና ኢና ንዝምር ኣብ ሰንበት ትምህርት ትንዓቢ ተለና እናዘመርና ለዓበናዩ መዝሙር ኸዝውን እንዝምሮ እዚ እዩ ማለት እዩ። ስለዚ ሱራ ኣብ ምድሪ ከምኡውን ጫፋ ኣብ ሰማይ ዝኾነት ሐረገ ወይን እናበልና ድንግል ማርያም ነምስግና ኢና። እዚ ሚስጥር እዩ ማለት እዩ። ሱራ ኣብ ምድሪ ማለት ወለዳ ኢያቄምና ሃና ምዃኑ ምድራዊት ምዃና ዝወለደቶ ድማ ሰማያዊ ኣምላክ ምዃኑ ዋይ ጹቂሃ ሰማይኒ ኢልና ድማ ንናገር ማለት እዩ እና ቅዱስ ያሬድ ብምስጥር እዩ እዚ ዘሚርዎ ብዙውን ሰብን እግዚአብሔርን ዘራኸበት ተንከተመ ወይ ከዓ መሳልል ምዃና ገሊጹ እዩ ብገሊጹ እውን ኣምሂሩ እዩ ባሕረ ጥበባት ቅዱስ ያሬድ ማለት እዩ። ሊቀ ጳጳስ ብህንሳ ዝኾነ ኣባ ሕርያቆስ እውን ብፍላይ ኣብ ቅዳሴ ማርያም ከምዚ ኢሉ እዩ ዝናገር ኦ ድንግል ብኃጢአት ፍትወት ዝተጸነስኺ ኣይኾንኺ ብሕጊ ብዝኾነ ብሩካቤ ካብ ሃናን ኢያቄምን ተወለድኺ እምበር እዩ። ስለዚ ናይ ድንግል ማርያም ጽንሰታ ልደታ ከመይ ምዃኑ ኣብ ድርሰቱ ሊቀ ጳጳስ ብህንሳ ዝነበረ ኣባ ሕርያቆስ ኣብ ቅዳሴ ማርያም ድርሰቱ ኣስፊሩ እዩ ማለት እዩ። ስለዚ እምቤትና ቅድስተ ቅዱሳን ድንግል ማርያም ብሓድሽ ኪዳን ከምኡ እውን ብብሉይ ኪዳን ትንቢት እናተናገሩላ ሊቃውንቲ ድማ ብሓድሽ ኪዳን ሚስጥር እናመስጠሩ ዝዘመሩላ ቅድስት ብጽኢት ምዃና ክንፈልጥ ክንርዳእ ይግብአና። ትውልዱ ኩሉ ብጽኢት ዝብልዋ ናይ ኩልና ኣዶ ብሕግን ብሩካቤን ካብ ሃናን ኢያቄምን ነሓሰ 7 ተጸኒሳ ጉንበት 1 ተወሊዳ ኢልና ነምህሪና ካብ ጽንሰታ ጀሚሩ መንፈስ ቅዱስ ካብ ጥንተ ኣብሶ ሓልዩዋይ መርገም እውን ኣይረኸባይ ማለት። ስለዚ ቤትና ቅድስተ ቅዱሳን ድንግል ማርያም ናይ ኣዳም ናይ ውርስ ኃጢአት መርገም ዘይረኸባ ምክንያቱ ንሳ ምልእተ ጸጋ ምልእተ ውዳሴ እያ። ጥንተ ኣብሶ ማለት ድማ ካብ ጸጋ ምጉዳል እዩ። ቤትና ቅድስተ ቅዱሳን ድንግል ማርያም ድማ እቲ መልአክ መጺኡ ከብስራ ክመጽእ እንተሎ ምልእተ ጸጋ ብሩክቲ እማ ንእስቲ ኢሉ ድንግል ማርያም ኣብሲርዋ እዩ ማለት። ስለዚ ዓለም ጸጋ ኣብ ዝጎደለሉ ግዜ ምልእተ ጸጋ ኮይና ቅድሚ እግዚአብሔር ሞገስ ዝረኸበት እያ ቤትና ቅድስተ ቅዱሳን ድንግል ማርያም። ነዚ ድማ መንፈስ ቅዱስ ኣብና ማይፀን እናሃለወት ይሕልዋ ነይሩ እዩ ካብ መርገመ ስጋ ካብ መርገመ ነብሲ ማለት እዩ። ነዚ እውን እዩ ነቢዩ ኢሳይያስ ኣብ ኃጢአት ዝተኸበበ መርገባም ዝመልአ ዓለም ካብ ኃጢአት ተፈልያ ርሒቓ ከም ገዲዎን ጸም ብንጽህና ዝተረኸበት ንጽኢት ዘርኢ ምዃና ከረድእ እንተሎ ጎይታ ሰራዊት እግዚአብሔር ዘርኢ እንተዘየትርፈልናስ ከም ሰዶም ምኾንና ከም ጎሞራ እውን ምመሰልና ነርና ኢሉ ኣብ ትንቢተ ኢሳይያስ ምዕራፍ 1 ቁጽሪ 9 ዝተናገረ ንዚ እዩ ማለት እዩ። ነቢዩ ሰሎሞን እውን ብፍላይ ኣብ መጽሓፉ ክናገር እንተሎ ንጽህና ብትንቢት መነጽር ተመልኪቱ ከምዚ ኢሉ ተናጊሩ እዩ። ኣቲ ፍቕርተይ ሁለንተናኺ ጽብቕቲ ኢኺ ኣበር እውን እየብልኽን ኣብ ማሌ ዘሰሎሞን ምዕራፍ 4 ቁጽሪ 7 ኣቲ ፍቕርተይ ሁለንተናኺ ጽብቕቲ ኢኺ ኣበር እውን የብልኺ ብምባል ብንጽህና ብቅድስና ዘጌጸት መርገመ ስጋ መርገመ ነፍስ ዘይነኽዓ ናይ ድሕነትና ምልክት ናይ ንጽህናና መሰረት ናይ ሰብ ባህሪ ምስ እግዚአብሔር ባህሪ ንክወሃድ ምኽንያት ዝኾነት ንጽኢት ዘርኢ ምዃና ኣቐዲሞም ሊቃውንተ ቤተ ክርስቲያን ተናጊሮም እዮም። ከምኡ እውን ነቢያት ብትንቢት መንፈስ ቅዱስ ገሊጹሎም ስለናታ ነጊሮምና ኣምሂሮምና እዮም። ቅዱስ እንድርያስ ዝተባሃለ ሊቅ ስለ ድንግል ማርያም ልደት ክናገር እንተሎ ብብሉይ ኪዳን ብሓዱሽ ኪዳን
መራኸቢት እኾነት ምሳሌ ብሓቂ ይበለ እቲ ዝተመሰለ ሓቂ ኾነ እቲ ኣረጊት ድማ ብሓድሽ ኪዳን ተተክአ ፍጥረታት ኩሉ ብሓጎስ ንክዝምሩ ናይ ዝዕለት ሓጎስ ኩሉ ይካፈሉ እዚ ዕለት ጎይታ መቅደሱ ዝሰርሐሉ ዕለት እዩ እዚ ዕለት ዓውይ ህንፃ ዝተሰርሐሉ ፍጡር ንፈጣሪ መሕደሪ ንክኾን ዝተዳለወሉ ብምባል ገሊጽዎ እዩ ማለት ነዚ እዩ ልበ ኣምላክ ዳዊት እውን ልዑል መቅደሱ ሃነጸ ኢሉ ዝተናገሮ ነዚ እዩ ንእግዚአብሔር መሕደሪ ክትኾን ዝተሃነጸት መቅደስ እምቤትና ቅድስተ ቅዱሳን ድንግል ማርያም እያ ብሓቂ ናታ ልደት ናይ ልዑል መሕደሪ መቅደስ ዝተሰርሐሉ ዕለት እዩ እሞ ኩልና ዕለት ሓደ ክኾን እንተሎ ልደታ ለማርያም ክናኽብር ይግብአና ብዓብይ ሓጎስ ዮም ፍስሓ ኮነ በእንተ ልደታ ለማርያም ሊቁ ዝተናገረ ኮነ ዝኮ እዩ ብድንግል ማርያም ልደት እንታይ ኾነ ሓጎስ ኾነ ኢሉ ዝተናገረ ነዚ እዩ ማለት እዩ ኣዳም ምስ ደቁ ተስፋ ገይሩ ዝጽበያ ዝነበረ ጓሉ እምቤትና ቅድስተ ቅዱሳን ድንግል ማርያም እኮ እያ ንኣዳም እኮ እግዚአብሔር ቃል ኪዳን ኣትይውሉ እዩ ናይ ድሕነት ቃል ኪዳን ስለዝኾነ ኣቦና ኣዳም ን5500 ዘመን ናይ ህይወት ምኽንያት ዝኾነት ጓሉ ንክትውለድ ተስፋ ይገብር ነይሩ ናያ ምውላድ ድማ ብተስፋ ይጽበይ ስለ ዝነበረ ሰበይቲ ኢሉ ዝጽውዓ ዝነበረ ሄዋን ናህያዋን ኣደይሉኮ ሰይሙዋ እኮ እዩ ዳግማዊ ኣዳም ኢየሱስ ክርስቶስ ኣብ መስቀል ምስ ተሰቐለ ሓቀኛ ኣማናዊት ሄዋን ዝኾነት ድንግል ማርያም ብቅዱስ ዮሐንስ ገይሩ ንኹልና ኣዶ ገይሩ ሂብና እዩ ማለት ስለዚ ኩልና እምቤትና ቅድስተ ቅዱሳን ድንግል ማርያም ናታ ልደት ናይና ልደት ስለ ዝኾነ ምክንያተ ድሂን ስለ ዝኾነት እምቤትና ድንግል ማርያም ትበዓል ልደት ድማ ብሓጎስ ኮይና እንታይ ንገብሮ ማለት እዩ ዝበዓል እሱ ነኽብሮ ማለት እዩ ናይ እምቤትና ቅድስተ ቅዱሳን ልደት ጥራሕ እኮ ይኾነ ናይ ቅዱስ ዮሐንስ ልደት ታይዲና ኢልና ነኽብሮ ኣብ ቅዱስ መጽሓፍ ዝተጻሓፈ በመውላዱ ብዙሓት ክሕጎሱ እዮም እኮ ኢሉ ቅዱስ ዮሐንስ መጥምቅ በመውላዱ ብዙሓት ሓጎስ ዝኾን እንድሕር ኮይኑ እምቤትና ቅድስተ ቅዱሳን ድንግል ማርያም እኮ ትንቢተ ነቢያት ዝተፈጸመላ ዝተራእየ ራእይ ብገሃድ ዝተኸናወነላ ብሉይ ኪዳን ከምኡ እውን ሓዱሽ ኪዳን ዘራኸበት መሳለል እኮ እያ ድንግል ማርያም ስለዚ ናታ ልደት ክነኽብር ተለናማ ኸመይ ዝበለ ሓጎስ ይኾን ክንሕጎስ ወገናተይ ስለዚ እምቤትና ቅድስተ ቅዱሳን ድንግል ማርያም ዝበዓላ እዚ ብዓብይ ሓጎስ እንታይ ክንገብሮ ይግብአና ክነኽብሮ ይግብአና ከምኡ እውን ምስ ትፈትውዮ ወድኺ ኢየሱስ ክርስቶስ ካብኡ ምሕረት ለምንልና ናባና መጺኽ እውን ባርኽና እናበልና እምቤትና ቅድስተ ቅዱሳን ድንግል ማርያም ክንጽውዓ ይግብአና ንዝውን ያ ቤተ ክርስቲያን ናይ እምቤትና ናይ ቅድስተ ቅዱሳን ድንግል ማርያም በዓል ብዓብይ ድምቀት እንታይ ትገብሮ እታኽብሮ ማለት እዩ ምክንያቱ ናይ ደቂ ሰባት ምድሓን ምክንያት ዝኾነን ዝተወለደትሉ ዕለት እዩ ማለት ስለዚ ናይ ድሕነትና ምልክት ዝኾነት መሳለል ዝኾነት እምቤትና ቅድስተ ቅዱሳን ድንግል ማርያም ዝተወለደትሉ በዓል ልደታ ማርያም እናበልና ብዓብይ ድምቀት ዝበዓል ዝታይ ንገብሮ ኢና ነኽብሮ ኢና ማለት እዩ ስለዚ ናይ ዮሐንስ ልደት ንብዙሓት ሓጎስ ዝኾነ እንድሕር ኮይኑ ዮሐንስ ጎይታ ብጸጋ ይሓዲሩ እምቤትና ቅድስተ ቅዱሳን ድንግል ማርያም ግን መጺኡ ኣብ ማኅፀናታ ኮይኑ ሓዲሩ እዩ ማለት የአቢ ክብራ ለማርያም እንኩሎም ቅዱሳን ናይ ድንግል ማርያም ክብሮስ ካብ ኩሎም ቅዱሳን ይበልጽ ኢና ካብ ቅዱስ ዮሐንስ እውን ድንግል ማርያም ትበልጽ ካብ ጎይታና መድኃኒና ኢየሱስ ክርስቶስ ልደት ቀጺሉ ዝኽበር እኮ እምቤትና ናይ ቅዱስ ቅዱሳን ናይ ድንግል ማርያም ልደት እዩ ማለት እዩ ስለዚ ዞም ሁሉም ነቢያት እዚኦም ትንቢት ዝተናገሩ ዝተፈጸመ ብድንግል ማርያም እዩ ማለት ድንግል ማርያም እያ መድኃኒት ዝኾነ ኢየሱስ ክርስቶስ ወሊዳቶ ማለት እዩ ስለዚ ሃረገ ወይን እናበልና ንጽውዓ
እምቤትና ቅድስተ ቅዱሳን ድንግል ማርያም ዝተወለደትሉ ዕለት ስለ ዝኾነ ኩሉ ሻዕ ወርሒ ክኣቱ ተሉ ዕለት ሓደ ናይ እምቤትና ናይ ድንግል ማርያም በዓል ኮይኑ እዚ በዓል እዚ ድማ ልደት ክልደትና እዩ ኢልና ብሓጎስ እናኽብሮ ክኾን ይግባእ እሞ ናይ ድንግል ማርያም ረድኤታ በረከታ ካብ ኩልና ኣይፈለየና። ከምኡ እውን ብሎማዓንቲ መጽሓፈ ስንክሳር ክናነብብ እንተለና መጋቢት ሓደ ዓመታዊ ክብረ በዓሎም ካብ ዝኾኑ ቅዱሳን ሓደ ናይ ኢየሩሳሌም ኤጲስቆጶስ ዝነበረ ኣባ በርኪሶስ እዩ። እዚ ቅዱስ እዚ ብሎማዓንቲ መጋቢት ሓደ ናይ ዕረፍቱ በዓል ምዃኑ መጽሓፈ ስንክሳር ይነግረና እዩ። እዚ ቅዱስ ኣቦ እዚ ክርስቲያን ዝፈትውዎ ቄሳር እለእስክንድሮስ ኣብ ዝነገሰሉ ግዜ እዩ ተሸይሙ ሐዋርያት ዝሕልውዎ ዝነበረ ንምእመናን ድማ ናብ ክርስትና መንገዲ ንክመጹ ኣብ ክርስትና መንገዲ ንዘለዉ ድማ ንክጸንዑ ዝገብርዎ ዝነበረ ናይ ክርስትና ኣተሓላልዋ ካብ ኣቦታቱ ካብ ሐዋርያት ተማሂሩ እዚ መንገዲ እዚ ዝኽተል ዝነበረ ቅዱስ ኣቦ እዩ። ድሕሪ ዝተወሰነ ግዜ እለእስክንድሮስ እቶም ክርስቲያን ዝፈትውዎ ንክርስቲያን ድማ መከራ ንከይበጽሖም ዝገብር ዝነበረ ንጉስ ሞተ። ድሕሪ እዚ ቄሳር መክሲምያኖስ ነገሰ። ኣብ ልዕሊ ክርስቲያን ድማ ጽኑዕ መከራ ኣብጽሐሎም ብዙሓት ድማ ተቐተሉ። ናይ ሰማዕትነት ኣክሊል ድማ ተቐበሉ። ፍርቆም ድማ እግሮም ናብ ዘምርሖም ናብ ስደት ድማ ኸይዶም እዮም። እዚ ቅዱስ ኣቦ እዚ ድማ ናብ ሓደ ገዳም ኣትዩ እቲ ህዝቢ ኩሉ እንተደለዮ ድማ ሰኣንዎ። ድሕሪ እዚ ስሙ ዲዮስ ዝተባሃለ ካሊእ ኤጲስቆጶስ ኣብ ልዕሊኡ ድማ ሸይሙ። ድሕሪ ዝተወሰነ ግዜ ዓረፈ። ድሕሪ እዚ ኣግሪንዲኖስ ዝተባሃለ ካሊእ ኤጲስቆጶስ ድማ ሾሙ። እቲ ናይ ስደት ወርሓት ምስ ሓለፈ እዚ ኣቦ እዚ በርኪሶስ ድማ ናብ ኢየሩሳሌም ተመሊሱ መጽአ። ኣግሪንዲኖስ ዝበሃል ካሊእ ኤጲስቆጶስ ድማ ተሸይሙ ረኸቦ። ናብቲ ከተማ እሱ ምስ ኣተወ እቲ ህዝቢ ብምምጽኡ ብጣዕሚ ደስ በሎ። እቲ ዝተሾመ ኤጲስቆጶስ ድማ ብመንበረ ጵጵስናኻ ንዓ ኣቦይ ተቐመጥ በሎ። እሱ ግን እምቢ በሎም። ብዙሕ ድኻም ደኺሞም ኣብቲ ወንበር ድማ ኣቐመጥዎ። ምስ ኣግሪንዲኖስም ኮይኖም ንሓደ ዓመት ድማ እንታይ ገይሮም ማለት እዩ መሪሖም። ብድሕሪኡ እቲ ኤጲስቆጶስ ኣግሪንዳኖስም ዓሪፉ ማለት እዩ። ኣባ በርኪሶስም እስካብ ዝኣርግ እስካብ ዝደክም ድማ ነበረ። ኤጲስቆጶስ ኮይኑ ድማ ነቶም ህዝቢ ብጽድቂ መንገዲ ይመርሖም ነይሩ። እዚ ኣቦ እዚ ኣነ ዓሪገ እየ ካሊእ ኤጲስቆጶስ ድማ ሽሙ ኢሉ ለሚንዎም ነይሩ እዩ። ነቶም ምእመናን ንሶም ግን ኣይኾኒ ኢሎሞ እዮም። ብድሕሪ እዚ ናይ ካፓዶቅያ ኤጲስቆጶስ ስሙ እለእስክንድሮስ ዝበሃል ሰብ ናብ ኢየሩሳሌም ክጽሊ በረከት ድማ ክወስድ መጺኡ እዩ። ስርሑ ምስ ወድአ እዚ ናይ ካፓዶቅያ ኤጲስቆጶስ በዓል ድማ የኽብር ነይሩ። ናይ ጎይታና መድኃኒትና ኢየሱስ ክርስቶስ ናይ ትንሣኤ በዓል ድማ ነይሩ ኣብ ኢየሩሳሌም እናተኸበረ። ናብ ኢየሩሳሌም ከተማ መእተዊ ዝኾነ ኣፍ ደገ ኣብኡ ኮይኑ ድማ እቲ በዓል የኽብር ነይሩ። ኣብዚ ግዜ እዚ ብጵጵስና ስራሕ ንበርኪሶስ ኤጲስቆጶስ ንክሕግዞ ንክረድኦ እዚ ሰብ እዚ ሓዝዎ ዝብል ድምፂ ድማ ተሰምዐ። መጺኦም ናብቲ ኣፍ ደገ ምስ በጽሑ ድማ እለእስክንድሮስ ረኺቦሞ ንክረድኦ ንክሕግዞ ናብ ኣባ በርኪሶስ ሒዞሞ መጺኦም እዮም። እስካብ ዝዓርፍ እውን ሓቢሮም ተቐሚጦም ምእመናን እውን መሪሖም እዮም።
መላእ ህይወቱ እዚ ቅዱስ አቦ እዚ በርኪሶስ ዝተባሃለ ቅዱስ አቦ 117 ዓመት እዩ ኤጲስቆጶስነት ከተሾመ 81 ዓመት እዩ ነይሩ። ኤጲስቆጶስ ምስ ተሾመ ድማ 36 ዓመታት እዩ ተቐሚጦ ማለት እዩ እና እዚ ቅዱስ አቦ እዚ ብሂወት ዘመኑ ሁሉ አምላኹ ቅዱስ እግዚአብሔር ዘገልገለ ምእመናን እውን ብብርሃን መንገዲ ክመላለሱ ዝገበረ ኤጲስቆጶስ እዩ። ብሎማዓንቲ መጋቢት ሓደ ድማ በዓለ ዕረፍቱ እዩ። ናይዚ ቅዱስ እዚ በረከቱ ረድኤቱ አማላድነቱ ምስ ኩልና ህዝበ ክርስቲያን ይኹን። ከምኡውን ብመጋቢት ሓደ መዘከርታ ዓመታዊ ክብረ በዓል ካብ ንገብረሎም ቅዱሳን መጽሓፈ ስንክሳር ክነግረና እንተሎ ቅዱስ እለእስክንድሮስ ሰማዒት እዩ። በዚ ዕለት እዚ ቅዱስ እዚ ናይ በዓሉ መዘከርታ እዩ። ሮማዊ እዩ ዓዱ። ኣብቲ ግዜ እሱ ድማ እሱ ዝነበረሉ ጣዖታት ዘምልኹ መሕደሪ ሰይጣን ዝኾነ መክሲሚያኖስ ዝነገሰሉ ግዜ እዩ ነይሩ። ኣብቲ ግዜ እሱ ነዚ አቦ እዚ መስዋዕቲ አቅርብ ኢልዎ ንጣዖት አነ ንዝረከሱ ጣዖታት መስዋዕቲ ኣያቅርቢ ኣይእዘዚ ምስ በሎ ጽኑዕ ዝኾነ ስቅያት ንክበጽሖ ኣብ ልዕሊኡ ገይሩ እዩ። ብጣዕሚ ከቢድ ዓብይ ዝኾነ እምኒ ብኢዱ ብእግሩ አሲሮም ድማ ንክሰቅልዎ አዚዙ እዩ። ብዙሕ ግርፋት እውን ተገሪፉ እዩ። ጎኑ ዓጽምቲ ኩሉ እስካብ ዝስበር ማለት እዩ። ኣብ ገጹ እውን ናይ ሓዊ መብራህቲ ገይሮምሉ እዮም። ዓብይ ስቃይ ኣብ ልዕሊኡ ኣብፂሖምሉ እዮም። አምላኸይ ቅዱስ እግዚአብሔር ኣይክሕዲ ንጣዖታት እውን መስዋዕት ኣየቅርቢ ንጣዖታት ኣየንብርከኺ ዝሰግደሉ ዘምልኸሉ አምላኸይ ቅዱስ እግዚአብሔር እዩ ስለ ዝበለ ማለት እዩ። ስለዚ ስቃዩ ከይፈረሐ አምላኹ ቅዱስ እግዚአብሔር ድማ እናመስገነ ዝነበረ ቅዱስ አቦ እዩ። ብሎማዓንቲ ግን ክሳዱ ብሰይፊ ተቆሪጹ ናይ ሰማዕትነት አክሊል ተቀቢሉ እዩ ማለት እዩ። ስለዚ ናይዚ ቅዱስ አቦ እዚ በረከቱ ረድኤቱ አማላድነቱ ምስ ኩልና ህዝበ ክርስቲያን ንክኾን ንአምላኽና ናይ እግዚአብሔር ቅዱስ ፍቃድ ይኹነልና። ከምኡ እውን ብሎማዓንቲ ኣብ መጽሓፍ ቅዱስ ክናንብብ እንተለና ብዙሕ ዓመት ዝተቐመጠ አቦና ማቶሶላ በዓለ ዕረፍቱ ምዃኑ መጽሓፈ ስንክሳር ይነግረና እዩ። ኣብዛ ምድሪ እዚኣ 969 ዓመት ዝነበረ ኣብ መሬት ብዙሕ ዓመት ካብ ዝተቐመጠ አቦና ማቶሶላ እዩ። ብሎማዓንቲ መጋቢት ሓደ ድማ በዓለ ዕረፍቱ እዩ ማለት እዩ። ከምኡ እውን ናይዚ ቅዱስ እዚ በረከቱ ምስ ኩልና ህዝበ ክርስቲያን ይኹን። አምላኽና ቅዱስ እግዚአብሔር ንህይወትና ዝጠቅም ንዓና ዝረብሕ ቃሉ ኣምሂረና እዩ። ክብርን ምስጋናን ንአምላኽና ንቅዱስ እግዚአብሔር ይኹን። ስለ ዘምሃረና ስለ ዝገሰጸና ስሙ ዝተኸበረን ዝተመስገነን ይኹን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር።